መርሓባ ኣሕዋተይ፣ ኣብቲ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓ ንእሽተይ ሓበሬታ ኣለኒ፣ ብሕልፊ ነቲኦም ደቂ ጀርመን እያ ትምልከት እዚኣ፣ ግን ኣብ ካልእ ሃገራት ከማን ከምኡ ከም ዘሎ ይፈልጥ እየ። እዚ ከዓ እንታይ እዩ? ኣብዚ እዋን እዚ ወይ ነዊሕ ገይሮም ጸጸኒሖም ኣብ ገገዛ ከይዶም ይጭር የብሉ። እዚ ከዓ መብዛሕትኡ ግዜ ኣብዚ እዋን እዚ ብዛዕባ ኢንተርኔት እዩ ኢሎም እዮም ዝኽሕኩሑኻ። ሓድሽ ኮንትራት ዶ ትደሊ ኢሎም ማለት እዩ። ብዙሕ ግዜ ከማን እቲ ዘረድኡኻ ከምዚ እቲ ፌርቫልቱንግ፣ ሃውስ ፌርቫልቱንግ፣ እዚ እቲ ገዛ ዘመሓዳድሮ ትካል ወይ ድማ ዋና ገዛ ከም ዝሰደዶም ኢሎም፣ ገዛኻ ክኣትዉ ይደልዩ። መታን እቲ ኮንትራት ከረድኡኻ ክትፍርመሎም ከዓኒ፣ ድማ ከረድኡኻ ከለዉ ከዓ ብዙሕ ግዜ ጌጋ ሓበሬታ የተሓላልፉ። ጌጋ ሓበሬታ ከተሓላልፉ ክብል ከለኹ ከዓ እንታይ እዩ? ክስታይ እዚ፣ ናይ ግድን ክትቅይር ኣለካ፣ ሕጂ እቲ ቴክኖሎጂ ስለ ዝቕየር ቀልጢፍካ ክትቅይር ኣለካ፣ ወይ ደሓር ኮንትራት ክትረክብ ከቢድ እዩ፣ ወይ ድማ ናትና ይሓስር ገለ ኢሎም ንመጻኢ ኢሎም ይሓቱኻ ማለት እዩ። ኣብዚ እዋን እዚ ሰለስተ ዓይነት ኢንተርኔት እዩ ዘሎ። እዚ ከዓ ሓደ እቲ ካብል ኢንተርኔት ኣሎ፣ DSL ኢንተርኔት ኣሎ፣ ድማ ከዓ ሕጂ እቲ ዝሓደሸ፣ እቲ ምዕቡል ማለት እዩ፣ ግላስ ፋዘን፣ ብግላስ ፋዘን ኢንተርኔት ትረኽበሉ መገዲ ማለት እዩ። እሱ ከዓ እቲ ዝቐልጠፈ ማለት እዩ። DSL ካብ ካብል ይቕልጥፍ፣ ካብል ከዓኒ እቲ ዝተሓተ ማለት እዩ ብሓፂሩ። ግን ኣብ ኩሉ ከባቢ ግላስ ፋዘን ኣሎ ማለት ኣይኮነን። ግን ኣብቲ ሕጂ ሓድሽ እቲ ኔትወርክ ዝሰርሕዎ ዘለዉ እቲ ምዕቡል ማለት እዩ። እሱ መታን ቀልጢፍካ ክትረኽቦ፣ ደሓር ከዓ እቲ ናትካ ኢንተርኔት ከም ቀደሙ ኣይሰርሕን ኢሎም ማለተይስ ነቲ ህዝቢ ስኒ ቀልጢፉ ክፍርመሎም እዮም ዝደልዩ ብሓፂሩ። እቲ ሓበሬታ ዝህቡኻ ግን ብዙሕ ግዜ ንክትፍርም ዝዕድም እዩ፣ ወይ ብፍርሓት፣ ወይ ሕጂ እንድሕር ዘይፈረምኩስ ደሓር ኢንተርኔት ናተይ ጠጠው ክትብል እያ፣ ወይ ፅቡቕ ኣይትሰርሕን እያ፣ ከምኡ ጌጋ ሓበሬታ ማለት እዩ። ድማ ብዘይ ቆፀራ እዮም ዝመፁኻ፣ ተዘይርዳእካ። ገሊኦም ግን ከዓ እወ ምስቲኦም ቆፀራ ደኣ ምስ መን ኣለኩም እንድሕር ኢልካዮም፣ ንዓይ ዘጋጠመኒ እዚ ከማን ንኣብነት፣ እወ ምስቲኦም ዘመሓዳድርዎ እዚ ገዛውቲ ክስታይ ኣለና፣ ተሰማሚዕና ኢና ንመፅእ ዘለና። ግን ሓደ ክትፈልጡ ዘለኩም፣ እንድሕር ምስኦም፣ እቲኦም ሃውስ ፌርቫልቱንግ ዝኾነ ቆፀራ ናይ ብሓቂ ምስኦም ተሰማሚዖም ገይሮሞ ኣብቲ ገዛ ዘሎ ቆፀራታት፣ ኩሉ ግዜ ብውሕዱ እቲ ሕጊ እንታይ ዝብል፣ 2 ሰሙን ቅድሚ እቲ ቆፀራ ኣብኡ ክጥቅዕዎ ኣለዎም እቲኦም ዘመሓዳድርዎ እቲ ገዛ ወይ ዋና ገዛ ከማን ወይ ያ፣ እቲኦም ሃውስ ፌርቫልቱንግ፣ ዝኾነ ገዛውቲ ሃውስ ፌርቫልቱንግ ኣለዎም ማለት እዩ። ስለዚ ኣብኡ ክጥቅዕዎ ኣለዎም። ስለዚ ዝኾነ ዝብልኹም ኣይትእመንዎም፣ ገዛኹም ኣይትእትውዎም። ብርከ ዝኾነ ኮንትራት ንዓኻ ናይ ብሓቂ ባዕልኻ ክትመርፆ ክትከውን ኣለካ፣ ክርዳእካ ከ ኣለዎ። እንታይ ከም ትፍርም ዘለኻ ከዓ ክትፈልጥ ኣለካ። ከምዚ ሃንደበት ክመፁኻ ከለዉ ግን ከዓ በቲ ናቶም ቃል ጥራይ ኢኻ ትብገስ እምበር፣ ፅቡቅ ጌርካ ከማን ክተንብቦ ግዜ ኣይህቡኻን እዮም። ብርከ መብዛሕትኡ ግዜ እሳቶም እዮም ዝዛረቡ፣ ግዜ የብልካን ክተንብቦ እሳቶም ኣብኡ ከለዉ። ኣብ ከምኡ ምጥንቃቕ የድልየና እዩ። እዚ ናይ ኢንተርኔት እየ ዝብለኩም ዘለኹ፣ ግን ናይ ኩሉ ክኸውን ይኽእል እዩ። ናይ ሽትሮም ኢሎም ገሊኦም ይመፁ፣ ኤሌክትሪክ ኩሉ ሰብ ስለ ዘለዎ ናይ ኤሌክትሪክ ኢሎም ወይ ጋዝ ኢሎም ይመፁ። እዚ ከማን ኣብቲ ከባቢ ጋዝ ዘሎ ማለት እዩ። ኣቐዲሞም ኩሉ ይፈልጥዎ እዮም። ማለትስ ክትሪኦ ትኽእል ኢኻ፣ ኣየናይ ገዛውቲ ጋዝ ኣለዎ ወይ ኣየናይ ገዛውቲ ከዓ ኣብዚ ቀረባ ግዜ DSL ኢንተርኔት ኣለዎ። ማለትስኒ መደብ ገይሮም እዮም እቲ ገዛውቲ ዝኸድዎ። እቲ DSL ከዓ ኣበይ ኣሎ ኣበይ የለን ከዓ ይፈልጡ እዮም ማለት እዩ ብሓፂሩ። ገሊኦም ግን ከዓ ኣቐዲሞም ቅድሚ እሱ ምውድኡ ኮንትራት ቀልጢፎም ክገብሩ ኢሎም ይመፁ። ቴሌኮም ክትከውን ትኽእል እያ፣ ቮዳፎን ክኾኑ ይኽእሉ እዮም፣ O2 ክኾኑ ይኽእሉ እዮም። እዚኦም ዝኾነ ካምፓኒ ክኾኑ ይኽእሉ እዮም። ካብኦም ዝተለኣኹ እዮም፣ ምስኦም ኮንትራት ዝገበሩ እዮም እምበር መብዛሕትኦም ከማን ቀጣ ኣብኦም ኣይኮኑ ዝሰርሑ፣ ከምዚ ሱብ ኡንተርኔማ ዓይነት እዮም። ከምዚ ካብኦም ዝተለኣኹ ትካላት ማለት እዮም። ግን እቲ ሽም ዓቢ ስለ ዝኾነ ከም በዓል ቴሌኮም፣ ቮዳፎን፣ O2 ሽዑ ካብኡ መፂና እዮም ዝብሉኻ። ግን ናቶም ሰራሕተኛታት ትኺሎም ናቶም ኣይኮኑን። ብሓፂሩ መብዛሕትኡ ግዜ ኣብ ካልእ ቪድዮታት ከማን ገሊፀዮ ነይረ። እቲኦም ሰባት ከዓኒ ከምኡ ምግባሮም ስለምንታይ እዮም ግን ከምኡ ዝግድዱኻ ወይ ዘተባብዑኻ ንጌጋ ማለት እዩ፣ ንኽሳራ እዩ መብዛሕትኡ ግዜ። ብኦም ዝመፅእ ኮንትራት ብሉፅ ገለ ሰሚዐ ይፈልጥኒ። ብሓፂሩ እንድሕር ኩሉ ፀብፂብካስ ኣብቲ ማርከት ካብኡ ዝበልፅ ኮንትራት ኣሎ መብዛሕትኡ ግዜ። ብሓፂሩ እቲኦም ሰባት እስኻ እንድሕር ፈሪምካሎም ጥራዮም ከማን ዝያዳ መሃያ ዝወሃቡ። ኣብ ወርሒ ክንድዚ ክትገብሩ ትኽእሉ ኢኹም፣ እንድሕር ናትኩም መንፋዕቲ እዩ ወሳኒ ገለ ኢሎም እዮም ዘስርሕዎም። ስለዚ ንዕኦም ኣገዳሲ ብዘየገድስ ንዓኻ ክሳራ ድዩ ወይ ፅቡቕ ድዩ እቲ ኮንትራት፣ እስኻ እንድሕር ፈሪምካ እዮም ዝያዳ ዝረኽቡ። እሱ እዩ ከዓ ነቲ ሓደገኛ፣ ማለትስኒ፣ ናይ ግድን ክደፋፍኡኻ ዝደልዩ እቲ ኮንትራት ክትፍርሞ ማለት እዩ። እዚ ከምዚ ካብ ክፍሊት ይወሃብ እዮም ብሓፂሩ ካብ ዝኾነ ኮንትራት ማለት እዩ። ከምኡ ከዓ ከምዚ ዝበልኩኹም ናይ ጋዝ ወይ ናይ ስትሮም ክኸውን ይኽእል እዩ፣ ናይ ዝኾነ ወይ ናይ ቴሌፎን ናይ ገዛ ማለት እዩ፣ ምስ ኢንተርኔት ብሓፂሩ። ብብዝሒ እዚኢታት ከዓ ስለ ዝረኣይ ዘሎ ቅድሚ ሕጂ ከማን ካልእ ቪድዮ ሰሪሐ ነይረ ብዛዕባ ከምዚ፣ ማለትስ ዘይምዕዳሞም ኣብ ገዛኻ ይሕሸካ። ደሓን ኣነ ናተይ ኮንትራት ባዕለየ ፈቲሸ ዝኣቱ ወይ ኩሉ እቲ ዘድልየኒ ኣለኒ ኢልካ ኣብዚ እዋን እዚ ግዜ የብለይን። ካልእ መዓልቲ ክንድሕር ኢሎምኻ ደሓን ባዕለየ ዝገብሮ እቲ ኮንትራት ናተይ መርሚረ፣ ኣየድልየንን እዩ ክትብል ቀጣ ይሕሸካ ኩሉ ግዜ። በርከ ገሊኦም ከማን ኮንትራት ከም ዝፈረምካ ዝኾነ በል ከም ዝመፃና ንገረን ኣርእየን፣ ኣብ ዝፈርመላ እናሞኒ ምሳኻ ከም ዝተዘራረብና ኢሎም ከይተረዳእካ ኮንትራት ትፍርመሉ ግዜ ከማን ኣሎ። ቅድሚ ሕጂ ካልኦት ኣብ ካልእ ቪድዮ ከማን ኢለ ካልኦት ከምኡ ዝበሉኒ ማለት እዩ። እዚ ከማን፣ ደሓን ከም ዝመፃና ጥራይ ኣብዚኣ ፈርመልና እንድሕር ኢልካ ከዓስ ናይ ግድን ክትፍርመሉ ኢኻ ስለ ዝመፀ። ለካስ እስኻ ግን ኮንትራት ኢኻ ትፍርም፣ ኣብዚ ዕዳኻ ክትኣቱ ትኽእል ኢኻ። ብሓፂሩ ሓዲኹም ከምኡ እንድሕር ኮይኑ ኣሎ ዘጣዕሶ ግን ከመይ ገይሩ ክመልሶ ዘይክእል፣ ሓደ ክትፈልጡ ዘለኩም ኩሉ ግዜ 2 ሰሙን ግዜ ኣለካ ቪዳሽፕሮክስፍሪስት ዝበሃል። ኣብ ካልእ ቪድዮ ከማን እዚ ገሊፀ ኣለኹ። እዚ ከዓ እንታይ እዩ? ካብቲኣ ምስ ፈረምካያ እቲ ደብዳቤ ምስ መፃካ፣ የቐኒልና ዓሚል ናትና ክትከውን ኢኻ፣ ዌልካም ኣብዚ ናትና ትካል ገለገለ ኢሎም ይሰዱልካ እንድዮም። ኣብኡ ከማን ፅሑፍ ኣሎ መሊሱ ብሕጊ ግዴታ እዩ ከምኡ ክፅሕፉልካ። እዚ ንኣብነት ምናልባት ብዘይ ምፍላጥ እንድሕር ጌርካዮስኒ ወይ ኣጣዒስካ ወይ ክትወፅእ ደሊኻ ካብዚ ኮንትራት 2 ሰሙን ግዜ ኣለካ ኢሎም ክነግሩኻ ኣለዎም። 2 ሰሙን ከዓ ግዜ ኣለካ ብኢሜይል ብደብዳቤ ክትሰደሎም ኩሉ እቲ ቪዳሽፕሮክ ማለትስ ኣይደልዮን እየ፣ እዚ ክንዲን ክገብሮ እየ ደልየ ክትብሎም ትኽእል ኢኻ። ኣብ ዝኾነ ግዜ ከም ዘይገበርካዮ እዩ ሽዑ ዝኸውን ማለት እዩ። እቲ ዝበለፀ ከምኡ ክትገብር ሕሸካ። ቀስ ኢልካ ሽዑ ናትካ ኮንትራት ባዕልኻ ትደሊ፣ ብኢንተርኔት ድዩ ብገለ፣ ኣብዚ ሊንክ ከማን ክሓድገልኩም እየ እንድሕር ደሊኹም ማለት እዩ። እሱ ከማን ክትፍትሽዎ ትኽእሉ ኢኹም፣ ክተወዳድርዎ ትኽእሉ ኢኹም። ኣብዚ፣ መብዛሕትኡ ግዜ ኣብ ዝኾነ ቪድዮ ኣሎ ብታሕቲ፣ ኣብኡ ከማን ዝተፈላለየ ኮንትራት ኣሎ ናይ ከምኡ እንድሕር ናይ ብሓቂ ክትቅይር ደሊኻ ማለት እዩ፣ ብግዴታ ዘይኮነ ወይ ክተወዳድሮ እንድሕር ደሊኻ ምስቲ ሕጂ ዘለካ ኮንትራት ማለት እዩ። ወይ ድማ ኣብ ኢንተርኔት ከዓ ኣብ ዝኾነ እቲ ትካላት ትብሎ ወይ ሬክላም ዝገብሩሉ ብብዝሒ ሬክላም እንድሕር ኣሎ ብዙሕ ግዜ ከማን ፍሉይ ኣንገቦት ኣለዎም። ኣብ ኣንገቦት ዘሎ ምስቲ ናትካ ኣወዳዲርካ ክትቅይር ይሕሸካ። መዓስ ኢኻ ትቕይር፣ መዓስ ኢኻ ክትቅይር ዘይትኽእል ገለ ከዓ ኣብ ካልእ ቪድዮታት ገሊፀ ኣለኹ። ሕጂ እዚኣ ቪድዮ ከይትነውሓና ካልእ፣ ፕሌይሊስት ኢልካ ብዛዕባ ኮንትራት ዝተፈላለየ ኣርእስትታት ብዛዕባ ከምዚ ከመይ ጌርካ ኢኻ መዓስ ኢኻ ከዓ ብቐሊሉ ክትወፅእ ትኽእል፣ ከምኡታት ሕቶ እንድሕር ኣለካ ከዓ ኣብኡታት ኣለካ ማለት እዩ። ፕሌይሊስት ኮንትራት ዝብል ኣብኡ ክትፍትሾ ይሕብረካ። ኣብነት እቲአን 2 ሰሙን ግን እንድሕር ሓሊፈን ክንታይ ክገብር ይኽእል እንድሕር ትብል ኮንካ ከዓ ክትፍትን ትኽእል ኢኻ። ንዓይስ ኣይተረዳእኒ ነይሩ ገለገለ ኢልካ ደብዳቤ ፅፉፍ ፅሒፍካ ኣነስ ክወፅእ ይደልየ ትብሎም። እንድሕር ኖኖ ኢሎምኻ ከዓ ናይ ብሓቂ ከምዚ፣ ደፊኦም እሞ እንድሕር ኣትዮም ገዛኻ ከምኡ ዝገብሩ ኣለዎም። ዳርጋ ኖኖ ደሓን ነዊሕ ግዜ ወስደልና እዩ ገለ ዳርጋ ከይተረዳእካ እንድሕር ዝኾነ ፈሪምካ ከዓ እቲ ኮንትራት ብሕልፊ ከይጀመረ እንድሕር ኮይኑ፣ ናብ ፈብራውኻት ሴንትራለ ክኸይድ እየ። እስኻትኩም ስኒ ከምዚ ዳርጋ ኣይትርድኣንን፣ ጀርመን ኣይርድኣንን ግዴታ ዓይነት እዩ ነይሩ። ሕጂ ክተውፁኒ ይሓተኩም ኣለኹ ወይ ድማ ከመልክተኩም እየ ናብ ፈብራውኻት-ሴንትራለ ትብሎም ትኽእል ኢኻ። ቅድሚ ናብ ዘይኮነ ዕዳኻ ተኣቱ፣ ብርከ መብዛሕትኡ ኩንትራት ናይዚኦም ከዓኒ ክብር ዝበለ እዩ ድማ፣ ያ፣ ንሽሙ እዮም ክንድዚ ጥራዩ ገለ ዝብሉኻ እምበር፣ እቲ ናይ ብሓቂ ትኸፍሎ መወዳእታ ንዓኻስ ክሳራ እዩ ዝኸውን መብዛሕትኡ ግዜ ክትብሎ ትኽእል ኢኻ። ኣብ ብዙሕ ኬስስ ማለት እዩ። ኣባኻ ከምኡ እዩ ክብል ግን ኣይክእልኒ፣ እቲ ኩንትራት ናትኩም ስለ ዘይፈልጦ፣ ወይ ድማ ብደንቢ ከዓ ፈቲሽካዮ ክንደዩ ኩሉ ኣንቢብካ ከዓኒ ምስኦም ክትተርፍ ትኽእል ትኸውን፣ እንድሕር ብሉፅ ኮይኑ ክትብሎ ትኽእል ኢኻ። ስኢታት፣ ድሕሪኡ ናይ ብሓቂ እንተረዲእካ ጥራይ ምስኦም ትረፍ ክትብለካ ይደሊ። ናብ ፈብራውኻት-ሴንትራለ ክኸይድ እየ እንድሕር ኢልካ መብዛሕትኡ ግዜ ይሓድጉኻ እዮም። ቅኑዕ ኣይነበረን፣ ኣነስ ጀርመን ከማን ኣይርድኣንን እዩ፣ ስቕ ኢሉ እዩ ኣፈሪምኒ ገለ ኢልካ፣ ዕድል ክህልወካ ክእል እዩ። በቲ ሕጋዊ ግን ግዴታ ኣይኮነን ክሓድጉኻ ካብቲ ኩንትራት ክትብሎ ትኽእል ኢኻ። ቁሩብ ኮለል ክህልወካ ይኽእል ይኸውን፣ ግን ካብ ምፍታን ኣይትትረፍ ክብለካ ይደሊ። And ከምኡ ዘጓነፈኩም ኣብ ታሕቲ እስከ ንገሩና። ከምኡ ኬስስ እንድሕር ትፈልጡ ኮይንኩም ከምኡ፣ እቲኦም ካልኦት ከዓ መሃሪ ክኾነልና ንዓና ማለት እዩ ንኹላትና። ሰሰናይ ትምልልኩም። ባይ።